ሰላም ሰላም ክቡራት ተኸታተልቲ ግራንድ ቴክኖሎጂ ሶሉሽን ዩቱብ ቻነል፣ እንኳዕ ናብዚ ቻነል ብሰላም መጻኹም። ግራንድ ቴክኖሎጂ ሶሉሽን ከምቲ ልሙድ ሎሚ እውን ንዓኹም ዝጠቅም ናይ ቴክኖሎጂ ትምህርቲ ብቋንቋኹም ሒዙልኩም መጺኡ ኣሎ። ካልኣይ ፋይል ኦፕሬሽን፣ ያው ፋይል ሲስተም ኦፕሬሽን ንገብሮ ኣሲንክሮነስ ኦፕሬሽን። ያው ክንርኢ ተለና ድማ እንታይ እዩ ኣሲንክሮነስ ኦፕሬሽን፣ ፋይል ከመይ ጌርና ኢና ያው ኦፕሬሽን ንገብር ዩዚንግ ኣሲንክሮነስ ዝብል። ሓደ ኣሲንክሮነስ ኦፕሬሽን ማለት execution of other code block ኣይገብር እዩ፣ which is non blocking execution of other code እዩ ማለት እዩ። ስለዚ non blocking ስለዝኾነ ዝኾነ ሪስፖንሲቭ፣ ዝኾነ ሪኩስት ፈፃሚ ሪኩስት ተልዩ ፋስት ሪስፖንስ እዩ ዝህቦ፣ ድለይ የብሉ፣ ብሎክ ስለለይገብር ድለይ የብሉ ማለት። ስለዚ each line of code execute ክገብር ተሎ another ያው line of code ከዓ behind ያው execute ይገብር ማለት እዩ። ስለዚ ኣብዚ ከዓ ያው ከምቲ ሲንክሮነስ ኦፕሬሽን ዝረኣናዮ CRUD ኦፕሬሽን ክንርኢ ኢና ማለት እዩ። ስለዚ እዚ CRUD ኦፕሬሽን ፐርፎርም ዝግበረሉ ብምንታይ እዩ? ብኣሲንክሮነስ ሜተድ ዝበሃሉ። ኣሲንክሮነስ ሜተድ ማለት fs dot write file ዝበሃል ሜተድ for create ይጥቀመሉ። fs read file ዝብል for read፣ fs append file for update፣ fs unlink for delete using number of ፓራሜተራት ኣለዉ። ያው write file ንባዕሉ ፓራሜተር ኣለዎ፣ read file ንባዕሉ ፓራሜተር፣ append file ንባዕሉ ፓራሜተር፣ unlink file፣ unlink ከዓ ንባዕሉ ፓራሜተር ኣለዎ ማለት። ኣብዚ ፓራሜተር everything calling function ይጥቀም እዩ ማለት። Callback, sorry, callback function ማለት። እዚ callback function ፓራሜተር እዚ ያው እንታይ እዩ ዝጠቕመና? እቲ result እና error በቃ hold ዝገብረልና፣ እዚ final result እና error ዝሓዘ hold ዝገብረልና እዩ ማለት እዩ። ስለዚ በቃ as ፓራሜተር ጠና handle result እና error hold ዝገብረልና እዩ። እዚ code execute ምግባር ማለት፣ ምክንያቱ continue other block፣ block ዘይምግባር። ስለዚ execution ናዚ ኦፕሬሽን ናዚ ፋይል ሽዑ ናይ ፋይል ኦፕሬሽን ኣብቲ callback function እዩ ዝተሓዝ ማለት እዩ። ስለዚ ኣብዚ ከዓ error ከምቲ ናይ ሲንክሮነስ ኦፕሬሽን እንዳርኢና ነርና፣ error must be handle ኢና ክንገብሮ ዝግበርና። ዝሓለፈ ዝነበረ ያው local module node sync ዝበሃል እዚኣ እንታይ ክገብር ኣለኒ? App sync ክብላ ማለት sync። ስለዚ ያው እዚ ፋይል ኩሉ ክዓጽ ኣለኒ፣ እዚ ናይ ሲንክሮነስ ኦፕሬሽን ስለ ዝነበረ ማለት እዩ። ስለዚ እንታይ ፋይል create ክገብር እየ? App async። App async ዝብል ያው empty መገሮ እዚ። ስለዚ app async ዝብል module create ገይረ ኣለኹ ማለት እዩ። ስለዚ ኣብዚ ከዓ እንታይ ይገብር ኣለኒ? App እዛ folder እዚኣ ኮፒ ገይረ ኣለኹ። ምንም እንታይ፣ ስለዚ እዛ ኮፒ ገይረ async file ላይ ምንም የብሉ። ስለዚ already እንታይ ዓርስ local node ማለት እዛ ውሽጢ append ንገብረሉ text ያው which is welcome to append okay፣ ችግር የለን። Append input text፣ input text፣ output text እዚኣ ኣላ። ስለዚ delete እውን ነእትዎ፣ delete dot text። ስለዚ ኣርባዕተ ዓይነት text ኣላ ይገጥፎሞ። ስለዚ synchronously፣ okay፣ synchronously already asynchronously ሃመ ገይረ file operate ዝገብር ማለት እዩ። ቀዳማይ ስርሐ እዚ file operation ክሰርሕ፣ ስለዚ core module fs module ያው import or load ክገብሮ ኣለኒ ማለት እዩ። ስለዚ fs ማዕረ እዩ require ያው fs እዚኣ ትኾንና ማለት እዩ። ስለዚ እዚ እንታይ ዝገብር ኣለኹ? እዚ load እየ ዝገብር ኣለኹ fs module ማለት እዩ። ስለዚ ቀዲመ እንታይ፣ ስለዚ መጀመርያ እንታይ ዝሰርሕ፣ እንታይ ዓይነት ኦፕሬሽን እየ ዝሰርሕ? Asynchronous reading file፣ asynchronous read file ክጥቀም። ስለዚ asynchronous read file ክጥቀም ከለኹ everything ያው ኣብ try and ማለትስ everything ሲ ኣብ asynchronous እየ ዝሰርሕ ኣለኹ። ስለዚ error handle መገበሪ try and እንታይ ስሜ ክጥቀም ኣለኒ ማለት እዩ። እዚ መጀመርያ read file ዝገብሮ፣ read file ክገብር ተለኒ ከምቲ ናይ ዓንቶ እንታይ እየ ዝገብር? Path እየ understand ዝገብር። ስለዚ path፣ read path ዝብል፣ read path ዝብል path ከስተኻኽል ኣለኒ ማለት እዩ። እዚ path እዛ ናይ መጀመርያ backtick ተጠቒምና እዚኣ dir፣ okay፣ dir which is node.js fs async ኣላ። እዚ or read እየ ዝገብር ኣለኹ። ስለዚ input ዶት ቴክስት ሌየር ዝገብር ኣለኹ ማለት እዩ። ቀፂለ ፓዝ ምስ ገበርኩ ኢንኮዲንግ ወይ ቸክ ገብረለይ። ኢንኮዲንግ which is ኢንኮዲንግ ገይረ። ስለዚ ሪድ ፋይል ምግባር ይጅመር ማለት እዩ። ሪድ ፋይል ክገብር ተለኹ fs ዶት ሪድ ፋይል እየ። ኣሲንክሮነስሊ ስለዝኾነስ ሪድ ሲንክ መርፂ ኣብዚ መማረፂ ከም እንተሎስ ሪድ ፋይል ሪድ ሲንክ ለሎ። ስለዚ ሪድ ፋይል ዝብል ጥቅም ማለት እዩ። እቲ ዓይነት ፓራሜትር ጥቅም ኣብዚ ሓደ እዚ ፓዝ፣ ካልኣይ እዚ ኮዲንግ፣ ሳልሳይ ኮል ባክ ፋንክሽን። ኤቭሪቲንግ ኣሲንክሮነስ ኦፐሬሽን ኮል ባክ ፋንክሽን እዮም። ሃንድል ፓራሜትር ሳልሳይ ኣለዎ ማለት እዩ። እቲ ሓደ ሪድ ፓዝ ይሕዘለይ፣ እቲ ካልኣይ ኢንኮዲንግ ይሕዘለይ፣ ሳልሳይ ከዓ ኮል ባክ ፋንክሽን። ኮል ባክ ፋንክሽን ማለት እቲ ኢረርን እቲ ሪዛልትን ኮል ዝገብረና ማለት እዩ። ኢረር ኦር ሪዛልት ኦር which is ኦር ዳታ ማለት ሪድ ክገብር ተለኹ ዳታ ነው ለለጽ። ስለዚ እዚኣ which is ኣሮ ፋንክሽን እየ ዝጥቀም። ኣሮ ፋንክሽን ዝጥቀም ኤቭሪቲንግ ኮል ባክ ክገብር ተለኹ ማለት እዩ። ስለዚ እዛ ፋይል እዚኣ ሪድ ክገብር ተለኹ እንድሕር ሪድ ፋይል ረኺባት ኮይና ኦፕሬሽናል ኤክሲት ትኾን ትኽእላ ማለት እዩ። እንድሕር ሪድ ፋይል ዘይገበረት ከዓ ኤረር ሬይዝ ትገብረላ። ስለዚ ትራይ ኤንድ ኤረር ስቲል ትራይ እና ከች ኤረር ክጥቀም ኣለኒ ማለት እዩ። ትራይ ያው ሲምፕሊ ከች ፎር ኤረር ከች። እዚ ትራይ ማለት እዛ ሪዛልት ኦልሬዲ ሪድ ገይራ ኣላ ማለት እዩ። እዚ ሪዛልት ሪድ ገይሩ ተኮይኑ እንታይ ይገብረለ? ኮንሶል ዶት ሎግ። ስለዚ ፋይል ኢዝ ፋይል ኮንተንት ኦር ፋይል ኮንተንት ዲስፕሌይ ይገብር። ፋይል ኮንተንት ኢዝ ስለዚ which is እንታይ ገብረ ፋይል ኮንተንት ሪድ ይገብረለና ሓቀይ። ስለዚ ፋይል ኮንተንት which is እዚኣ ብ እዛ ዳታ ምንት ኣክሰፕት ገብረ ማለት እዩ። ባክቲክ ክጥቀም ኣለኒ። ስለዚ ፋይል ኮንተንት which is ዳታ ገብረለና። ስለዚ ኣብዚኣ ኒው ላይን ትገብረሉ። ስለዚ እዛ ከለር እዚ ኣውትፑት ከለር ክኸውን እንተኮይኑ ከዓ ያው ከለር ዝብል ሞጁል ክጥቀም ንብል ከምዚ ሲንክሮነስ ተጠቕምናሉ ማለት እዩ። ኮንስ ከለር ሪኳየር እዚ ሰርድ ፓርቲ ሞጁል ሃም ገርና ንጥቀም እዩ ዝብለና። እዚ ኣውትፑት ከለርስ ዶት እንታይ ዓይነት ግሪን ክገብር which is another big ፕላስ ክንጥቀመሉ እዚ እንታይ ምዃኑ let's check it out ማለት እዩ። እዚ ኦልሬዲ ሪስፖንሰይ እንድሕር ትሩ ተኾይና እዚኣ ትኾነለይ ማለት እዩ። ፎልስ ተኾይና ከዓ ሬይዝ ኤረር ትኾነለይ። ኤረር ኮንሶል ዶት ሎግ ያው ከለርስ ዶት ሬድ። ኦኬ። እዚ እንታይ ይገብረል? ፋይል ኢዝ ናት ዲስፕሌይድ። ስለዚ እዚ ኤረር ከዓ ስለዚ ሲምፕሊ እንታይ ይገብረልና እዚኣ? ኦኬ፣ እዚ ኦልሬዲ ኣፕሊኬሽን ራን ሞጁል ራን ገብረል ራን ኣፕ ኣሲንክ ዝበሃልና ኦልሬዲ ኣፕ ኦኬ ይብለና። እንታይ መፀና? ስሮ ኤረር። እዚ ኦኬ ኖት ኮለር ብሉ። ኦኬ ኮለር ብሉ። ያ በቃ ብብሉ ዲስፕሌይ ኮይናትለና ማለት እዩ። ኦኬ፣ ስለዚ ኦልሬዲ ኣውትፑት ሪዲንግ ገይረ ኣሎ ፋይል። ቀፂለ እንታይ እገብር? ኦልሬዲ ሪድ ገይረ ራይት ገብር ማለት እዩ። ስለዚ ራይት ገብር ኣሲንክሮነስሊ ከዓ ራይቲንግ ፋይል። እዚ ራይቲንግ ፋይል ክትብል ኣለኹ ዘ ሴም ኮንስት ፓዝ ራይት ፓዝ ኣሬንጅ ዝገብር ራይት ፓዝ። ስለዚ ራይት ፓዝ ከዓ እዛ ፓዝ እዚኣ ዘ ሴም ስለኾነት እዛ ፓዝ እዚኣ ከምፅእ ኣለኒ። ኦልሬዲ እንታይ ጥራሕ ክቀይር ላብዚ ኣውትፑት ራይት ክገብር ኣሎ። ስለዚ ኣውትፑት እዚኣ ራይት ክገብር ኣለኒ። ቀፂለ ኢንኮዲንግ ዘ ሴም እየ። ስለዚ fs ዶት እንታይ ይገብረል? ኖ ራይት ዝገብሮ ዳታ ማለት እዩ። ስለዚ ኮንስት ራይት ቱ ዳታ ማለት ራይት ዳታ ቱ ራይት ንብሎ ዳታ ቱ ራይት። ስለዚ ዳታ ንፅሕፈሉ ራይት ንገብሮ ዳታ እንታይ ክኾን ኣለዎ? ዝኾነ ሄሎ ዊ ኣር GTS ግራንድ ቴክኖሎጂ ማለት እዩ። Welcome to Node.js tutorial in ትግርኛ ንብል። እዚ እዚኣ እያ ኣብዛ ኣውትፑተይ ክፅሕፍ ደልየ ኣለኹ ማለት እዩ። እዚ ኣብዚ ኣውትፑተይ እንታይ ኣለኒ? ያው GTS ብቋንቋ ትግርኛ ይመሃሩ ገለ ስለላብረ፣ ስለዚ by this simply እዚኣ ትገረለ GTS ብቋንቋ ትግርኛ ይመሃሩ ትለላ ኣውትፑት ናይ። ስለዚ እንታይ እየ ክውስኻ ደልየ ኣለኹ ኣነ ግን፣ እዚኣ "Hello, we are GTS, welcome to Node.js tutorial" ትብል እየ ክፅሕፋ ደልየኒ። ሲምፕሊ ዝኾነ ሃለ ያል ባዚ ኦልሬዲ ኣፐንድ ይኾነ ዝገብር። ስለዚ እዚኣ ክፅሕፋ ደልየ ኣለኹ። እንታይ ይገብር? fs dot write file፣ write file ዝጥቀም ኦልሬዲ ኣሲንክሮነስ ትኾን ተሎ። እዚ እንታይ ይገብረሉ? Write path፣ write path የድልየና ቅድማይ። ካልኣ እዚ data to write የድልየኒ። ካልኣ ሳልሳይ ከዓ ኢንኮዲንግ የድልየኒ። እቲ ራብዓይ ኦፕሬሽን ከዓ ኮል ባክ ኦር ኤረር ጥራሕ፣ ኦንሊ ኤረር የድልየኒ ክብል። ምክንያቱ ኦልሬዲ ሲምፕሊ ራይት ኢና ንገብር ኣለና ማለት ዳታ ገለ እዚ የብሉ። ስለዚ እዚ ኮል ባክ ፋንክሽን እዚ ከዓ እንታይ እዩ? ሪስፖንስ ወይ ኤረር ወይ ሪዛልት ኢለ ምፃኒ። ስለዚ ሪዛልት ተኮይኑ ትራይ ኣብ ትራይ ቦትና ራን ይኸውን። ያው ኤረር ተኮይኑ ከዓ ኬች ራን ይኸውን ማለት እዩ። ስለዚ እንድሕር ኤግዛክትሊ ፋይል ተምፅና ተኮይኑ፣ ስለዚ ተፃሒፉ ልብልስ ኣነ ሪዛልት ክሪኦ ኣለኒ። ስለዚ console dot log፣ ስለዚ colors ክመፀ ኣለና ኣውትፑተይ colors dot። ስለዚ colors እንታይ ይገብረልና? ኦኬ፣ colors what's green፣ green ተፃሒፉ ዝብል ማለት እዩ። እዚ እንታይ ክፅሕፈልን? File is written is written to which እዛ ፓዝ ነታ ንኾና is write path ማለት እዩ። ኣብዚ እትይዎ ማለት እዩ ኦልሬዲ። ስለዚ ኦልሬዲ፣ ስለዚ ኤረር እንድሕር ኮይኑ ከዓ፣ ኤረር ተኮይኑ ኤረር ይክለና ኣሎ በቃ console log። ስለዚ file is not written written። ስለዚ ኤረር እውን ኣብዚ እዚ ከለር ክገብሮ ኣለኒ ዶ? እዚ ከለር ክገብሮ ኣለኒ። ያ፣ እዚ ከለር ክገብሮ እንተኮይነ፣ let's make it colors dot red ኣጋጣሚ ማለት እዩ። ስለዚ ያው let's clear this command። ራን ገብሮ ኣለኻ እዚ። ኦኬ። ስለዚ እንታይ console dot log green file is written to this። ስለዚ ኣብዚ የለን ግሪን ሪዛልት የለይ። File is written to this ኣብዚ ይባል ኣሎ። ተፃሒፉ ኣሎ ባይ ዘ ሲንክሮነስ ኦፕሬሽን ስለኾነ ማለት እዩ። እዚ መጀመርያ እዩ፣ እዚ ሪድ ገብር ሰስ ታይም ወሲድሎ ማለት እዩ። ስለዚ file is written to this text ሪተን ተገይርና ኣሎ። ስለዚ ኣብዚ ኣውትፑት ከይድና ተሪእና እንታይ welcome፣ "Hello, we are GTS, welcome to Node.js tutorial in ትግርኛ።" በቃ ኣብዚስ ኢምፒቲ ነይራ። ንኣነ እዚኣ ሲምፕሊ ኢምፒቲ ኣላ። ራን ገብራ ኣለኹ መሊሰ። ስለዚ በቃ ኣውቶማቲክ ትፀሓፍ ኣላ ማለት እዩ። ደጊማ ኣውቶማቲክ let's simply ነጥፎ እያ። እዚ ራን ገብር ተለኹ ምክንያቱ ኤግዚት ኦቨርራይት ስለ ዝገብሮ ማለት እዩ። ኦልሬዲ ተፃሒፋ ኣላ። ቀፂልካ ካብቶም ኦፕሬሽናት እንታይ ኢና ንርኢ? ያው እንታይ ዓይነት ኦፕሬሽን ሪድ ጌርና፣ ራይት ጌርና፣ ስለዚ ኣፐንድ ጌርና ማለት እዩ። ኣፐንድ ይተርፈና፣ ሶሪ፣ ኣፐንድ ይተርፈና። እዚ ኣፐንድ ከዓ let comment append synchronous appending or updating ማለት updating or appending file። Appending file ክገብር ተሎ ከዓ እንታይ ይገብር? ኩሉ ግዜ እንታይ በቃ const path እየ በቃ ዝተባሃለ መጀመርያ ላበይ ፓዝ ዝገብር ኣለኹ። ስለዚ append path ማለት append path ኦኬ ክል እያ። Append path the same text ኣይስም ይገብር ኣለኹ። እዚ append path ኦልሬዲ ጥራሕ ፋይል ኔም የቅይር ማለት append የቅይር። ኦልሬዲ ኢንኮዲንግ ምናምን ኣፐንድ ዝገበሮ ቴክስት ከዓ ክገብረለኒ። ስለዚ data to append ዝብል ፎልደር ዲፋይን ክገብረለኒ። ስለዚ እንታይ ዝብል ኣፐንድ እንተትገብሩ ይሕይሽ? ኦኬ፣ ስለዚ እንታይ ዝብል ብቋንቋና ንምሃር ገለ ንብሎ። ስለዚ GTS ብቋንቋና ኣብ ዩቲዩብ ቻነል መፂና። ኦኬ፣ ቴክኖሎጂ ብቋንቋኦም ይመሃሩ ትብል ኣፐንድ ገብራ ኣላ። ኣብዚ ግን እንታይ ኣላ ኣብ ላዕሊ? Append text welcome to Node.js tutorial ትብል ኣላ። ስለዚ ኣብ ላዕሊ ከዓ ቴክኖሎጂ ብቋንቋኦም ይመሃሩ ትብል ክውስኸላ ደልየ ኣለኹ ማለት እዩ። ስለዚ እዚኣ ኣፐንድ ገብራ ደልየ ኣለኹ። ኤቭሪቲንግ እንታይ እገብር? ሞጁል መጀመርያ ይፅውዕ፣ fs ዝብል፣ fs ሞጁል ይፅውዕ ማለት እዩ። ስለዚ fh ኣፐንድ ፋይል ዝገብር ኣሲንክሮነስሊ ወደ፣ ስለዚ ኣፐንድ ፋይል ዝጥቀም እንታይ ፓራሜተር ኣለዎ? መጀመርያ ፓዝ፣ ኣፐንድ ፓዝ ኣለዎ። ካልኣይ ከዓ ያው ዳታ ቱ ኣፐንድ፣ ዝኣፐንድ ንገብሮ። ሳልሳይ ያው ኢንኮዲንግ ማለት እዩ። እቲ ራብዓይ ከዓ ኮል ፋንክሽን ኤረር። ሪዛልት እዚ ኮል ስለ ዝገበረልና። ኦኬ፣ ስለዚ ኣብዚ ሴም ትራይ ሪስፖንስ ዝብል ምንስ ሪስፖንስበል ኣነ ታይስ ንገብሮ የብሉ፣ ኣብቲ ሪዛልት ዘይብሉ ማለት እዩ። ካች ኤረር። ስለዚ ትራይ ገብር ተለኹ መጀመርያ ኣፐንድድ ተባሂሉ ክፀሓፈለይ ኣለዎ፣ ኣነ ክርደአኒ ኣለዎ ሓቀይ። ስለዚ ኣፐንድድ ኮንሶል ዶት ሎግ ያው which is ከለር ንገረሉ፣ ቪዚብል ክኾነልና ማለት እዩ። ከለር ንገረሉ ቪዚብል ክኾን ዶት ያው ግሪን ዋይት። ኦኬ፣ እንታይ ይተርፈና ኣሎ? ኦረንጅ፣ እስኪ ኦረንጅ፣ ራንደም ሬንቦ ንገሮ። ስለዚ እንታይ ይገብረለኒ? ዲስፕሌይ ኮን ፋይል ኢዝ ኣፐንድድ ክብለኒ ኣለዎ ማለት እዩ። እንድሕር ለይኮነ ኸ ኮንሶል ኤረር ተመፂኡ ኸዓ፣ እዚ ከለርስ ዶት ያው ሬድ። እንድሕር ለይኮነ እንታይ ኢለኒ? ፋይል ኢዝ ናት ኣፐንድድ፣ ዚስ ኤረር። ስለዚ ኣይተምፀለይ ማለት እዩ። ስለዚ ኦር ኤቭሪቲንግ ሪድ ፋይል ገለ ዝነበረ ሌትስ ኮመንት እንታይ ስም ከኾነና። ስለዚ ኦልሬዲ ሌትስ ሜክ ዘ ተርሚናል። ኦኬ፣ ሪራን። ኦኬ፣ ፋይል ኢዝ ኣፐንድድ። ኦልሬዲ መጀመርያ እንታይ ንሕና ኣፐንድድ ቴክስት ዌልካም ቱ ኖድ ጄኤስ ዝለላ ብቋንቋ እዚኣ ሓዚ ዝፃሕዋ ቴክኖሎጂ ሌትስ ዋላ ነጥፋ። ስለዚ ነተጥፊኣ እንታይ ይኹንላ? ትውስኽያ፣ ትውስኽያ፣ ትውስኽያ ማለት እዩ። ትውስኽያ። ስለዚ ኦልሬዲ ኣብ ኮማንድ ፋይል ኢዝ ኣፕሎድ ዝብል ሪዛልት ይኾን ኣሎ ማለት እዩ። ስቲል እዚ ቤስት ኣፐንድ ይገብሮ ኣለኹ። ኣፐንድ እንታይ ይገብረለይ? ፋይል ኦልሬዲ ዝነበረ ምንም ከየጥፈ ኣፐንድ ይገብረለይ ማለት እዩ። ያው ቀፃሊ ባይዘ ጂሰን ፋይል ብደንብ ኢና ንጥቀመሉ። እዚ ፋይል ኦፕሬሽን ኤቭሪቲንግ ክሳዕ ኣብ ዳታቤዝ ዋላ ፋይል ቤዝድ፣ ፋይል ቤዝድ ኦፕሬሽን ስለለለው ያው ብደንብ ስለንጥቀመሉ እዚ ብደንብ ንፈልጦ ይግበአና ማለት እዩ። ስለዚ ናብቲ ራብዓይ ኦፕሬሽን ኣሲንክሮነስ ንኸድ። እቲ ራብዓይ እንታይ እዩ? ዲሌት ፋይል ማለት እዩ። ኦር ዲሌት ፋይል ማለት ከዓ ያው ካብቶም ክሩድ ኦፕሬሽን ዲሌት እቲ ራብዓይ። ስለዚ ዲሌት ፋይል ከመይ ገርና? ሲምፕል ኢዚ ወይ። ዲሌት ፋይል ምንም ሓድሽ ነገር የብሉን። ኮነስ ዲሌት። ስለዚ ዲሌት ፓዝ መጀመርያ የን ፓዝ እየ ዲሌት ልገብሮ ዝብል ያው ግዴታ ፓዝ ኣድ ፋይል ንገብር ኢና። ፓዝ መጀመርያ ኦልሬዲ ብዚ ዜሮ ንገብሮ ኣለዎ። ያው ኣብ ናይ ሲንክሮነስ ኦፕሬሽን ስለ ኢና ልሓልፍ ኣለዎ። ስለዚ ዲሌት ፓዝ ንምግባር እንታይ የድልየኒ? ፓዝ ጥራሕ ተድልየኒ። ኢንኮዲንግ ዳታ ዝግበር ምንም የብለይ። ስለዚ fs ዶት እንታይ ዓይነት ሜትድ ክንጥቀም? ኣንሊክ ዝብል መፂኡ ማለት ኣንሊክ ሲንክ ንጥቀም ማለት ኤረር እዮም ስለ ዘምፀና ማለት እዩ። ኣንሊክ ሜትድ ኢና ንጥቀም። ስለዚ ዳታ ዲሌት ፓዝ ጥራሕ፣ ዲሌት ፓዝ ያው የድልየኒ ማለት እዩ። ዲሌት ፓዝ ስለ ዘድልየኒ ያው እዚ ግን ኣፐንድ ይኹን ዲሌት ዝገብሮ ባይዘ እዚ ዲሌት ቴክስት ዝብል እዩ። ኣብዚ ከዓ ኦልሬዲ ስለዚ ዲሌት እንታይ ኮል ባክ ፋንክሽን ኣለዎ ወይ ኤቭሪቲንግ ኤረር ማለት እዩ። ስለዚ ትራይ ኣብዚ እውን እንታይ ሃም ናይ ሃገሩ ትራይ ካች ኤረር ኣለዎ እዩ። ትራይ ካች ኤረር ሃንድለር ማለት እዩ። ያው ናይ ስለዚ ኦልሬዲ እንድሕር ኦልሬዲ ዲሌት ገይርዎ እንታይ ክብለለኒ? ኮንሶል፣ ዊ እዚስ ቀይሕ ንገሮ ያኺ ከለርስ ምሽ እዚ ሓዚ ናይ ታይፕ ስለኾነስ። ስለዚ ኦልሬዲ ፋይል ኢዝ ዲሌትድ። ኦ ሶሪ፣ ማይ ጋድ፣ ፋይል ኢዝ ዲሌትድ ንብል ኣለና። ኦኬ፣ እንድሕር ምንም ፋይል ለይጠፈለይ ብኤኒ ሚስን ኤረር ፈጢሩ ከዓ እንድሕር ዘየለ ኸዚ ድምስስ ኣይትኽእልን። ስለዚ እንታይ ይገብረለኒ? እዚኡን ከለር እንታይ ስም ንገሮ ያኺ ዲሌት ንገሮ። ሬድ ፋይል ኢዝ ናት ዲሌትድ ኣሎ እሞ እዚ ኤረር ከም ዘሎ ኤረር እውን ዲስፕሌይ ይገብረለኒ ኣሎ። ስለዚ ሌትስ ሜክ ኢት እዚ መጀመርያ ፋይል ምህላው ቼክ ንገብር። ኣብዚ ፋይል ኣብዚ ፋይል ኣሲንክስ ዲሌት ቴክስት ዝብል ኣሎ እዩ። ስለዚ እዚ ምንም ኢምፕቲ ሴት እዩ። ዊ ኣር ኢቲኤስ ንበሎ እሞ እዚኣ ፋይል ትሕዛትና ኣላ ማለት እዩ። ስለዚ ኦልሬዲ ራን ገብር ኣለኹ፣ እዛ ኣውቶማቲክ እያ ዲሌት ትኾን እያ። ኣውቶማቲክ ምንም ዘይትረአያ ማለት እዩ። ስለዚ ያው ክሊር Oh, file is uploaded, file is deleted, so let's make appended. እዚኣ ኮመንት ገረ ማለት ድገም ዝኾነ ፋይል is deleted፣ በቃ ምንም deleted ገይራ ኮይና ኣላ ማለት እዩ። ስለዚ append file is deleted. ሶሪ፣ እዚ ባይ ዘ ወይ ምንም ኦልሬዲ ዲሌት እዚኣስ የላን። እዚኣ እና ነቲ ድገብረላ ኣውቶማቲክ ጠፊኣ ኣላ። እዛ እዚኣ ዝኾነ ምልክት ኤክስ ገይራትላ። እዚኣ ፋይል ኔም ዝቐየር ነርኩ እያ፣ ሳምፕል ኣምፅእቶ ነይረ፣ ባይ ዘ ወይ ኦፕሬሽን ሰሪሐ። ኦኬ፣ ሶ እዚኣ ለት ግን ዋላ እንታይ ንገራ እሞ ዲሌትድ ዝብል ዲሌት ዶት ቴክስት ዝለለ እዩ ባይ ዘ ወይ። ስለዚ ኤኒ ፋይል ዝሓዘ እዩ። ስለዚ ራን ክገብረት ኣለኹ እዚኣ፣ ያው እዚኣ ማለት እዩ። ስለዚ ኣውቶማቲክ እዛ ፋይል እዚኣ ሕዚ ትጠፍእ እያ። ለስ ንምልከት፣ በቃ ጠፊኣ፣ ኣውቶማቲክ ጠፊኣ እዚኣ። እዚ ዲሌት ኦፕሬሽን ጌርና ኣለና ማለት። ስለዚ ኣብ ናይ ሎማዓንቲ ትምህርትና ከ እንታይ ርኢና ኣለና? ፋይል ኦፕሬሽንስ ሃመይ ጌርና ኣሲንክሮነስሊ ክሩድ ኦፕሬሽን ንሰርሕ፣ ክሬት ሃመይ ጌርና ንገብር፣ ሪድ ሃመይ ጌርና ንገብር፣ ኣፕዴት ሃመይ ጌርና ንገብር፣ ዲሌት ሃመይ ንገብር። ስፔሻሊ ከዓ ንዓና ቪዚብል ንክረአየና ከዓ ኦልሬዲ ብከለርድ ዝኾነ ሰርድ ፓርቲ ሞጁል ከለር ዝበሃል ሞጁል ከለር ዝኾነ ኣውትፑት ያው ተጠቕምና። ቻልክ ዝበሃል እውን ኣለዎ ቤስት ባይ ዘ ወይ ከለር ፎር ሲምፕሊሲቲ እምበር ካልእ ቪዚታይዝ ዘለና ቻልክ ዝበሃል እውን ኣሎ። ስለዚ ኤቭሪቲንግ ሓደ ግዜ ራን ገብሮ ሰሪሑ ኣሎ ማለት፣ ፋይል ኢዝ ኣፐንድድ፣ ፋይል ኢዝ ሪተን፣ ኤቭሪቲንግ ኣገልግሎት ተሰሪሑ ኣሎ። ያው ስለዚ ኣብ ዝቕፅል ክሳዕ ንራኸብ ብሰላም ጽንሑ።